ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኮኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ነዚ ቻናል ሓደሽቲ እንድሕር ደኣ ሃሊኹም ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ክብለኩም ሰናይ ምክትታል። ሰላም ኣሕዋትን ኣሓትን፣ ሹመይ ፌሩዝ ይበሃል። ትውልዲ ዓደይ ኤርትራዊት ኮይነ ኢትዮጵያ እየ ዝነብር። ኣብ ኣስመራ ብዙሕ ህይወት ኣሕሊፈ እየ። ፈላሚ ፍኖተይ ኣብኡ እዩ ክበሃል ይከኣል እዩ። ነዚ ዘለኽዎ ናብራ ፍልልይ ዝኾኖ ግና ዓለም ለኸ ማሕበራዊ ሚድያ ፌስቡክ እዩ። ኣብ ኣስመራ ኣብ ዝቕመጠሉ ኣብ ዝነበርኩ ዓመታት ዝበዝሐ ግዘይ ኣብ ማሕበራዊ ሚድያ ኣብ ምጥቃም እየ ዘሕልፎ ነይረ። ማለተይ ስራሕ ቦታና ዋይፋይ ኢንተርኔት ዘለዎ ቦታ ስለ ዝነበረ ኩሉ ግዘ ግዘይ ኣብ ፌስቡክን ዩትዩብን ዝተፈላለዩ ዛንታታት እናፀሓፍኩ ክሊፕ ብምስራሕ ብናይ ባዕለይ ዩትዩብ ቻናል ናብ ህዝቢ ዕላዊ ይገብር ነይረ። ብፍላይ ድማ ኣብ ሓቃዊ ዛንታታት ኣድህቦ ይገብር ነይረ። ሓደ እዋን ኣብ ፔንስዮን ኮፍ ብምባል ዝሰራሕክዎም ዛንታታት ብፌስቡክ እንትርኢ ኩሉ ግዘ ኣብ ዝለኣኽክዎም ቪድዮይ ጎበዝ ኢኺ እናበለ ኮመንት ዝበኒ ሓደ ኸማይ መንእሰይ ረኣኹ። ኣነ እውን በቶም ኣብ ሕድሕድ ስራሕተይ ዘይቕየሩ ኮመንትታቱ እናተገረምኩ ስለምንታይ እዩ እዚ ሰብ ተመሳሳሊ ሓሳብ ዝበኒ ክብል ንርእሰይ ሓተትኩ። ግናኸ መልሲ ካብ ባዕለይ ክረክብ ብዘይምኽኣለይ ኢንቦክስ ብምእታው ሰላምታ ይሃብክዎ። ኣይዘንግዐን እውን። ንሱ እውን መሊሱ ሰላም በለኒ። ኣቕጽል ኣቢለ ናብ ዋና ሓሳበይ ቅድሚ ምእታወይ ኣበይ ከም ዝነብር ጠየቅክዎ እሞ ኣብ ሃገረ ጀርመን ከም ዝነብር ብምንጋር ኤርትራዊት ምዃነይ ነገረኒ። ኣነ ኸዓ ብምግራም ብኸመይ ከም ዝፈለጠኒ እንትሓቶ ኣብ ዛንታታተይ ዝጥቀሞም ቃላት ናይ ኤርትራ ላዛ ንደበት ከም ዘለዎምን ኣብ ውሽጢ ሓፈሻዊ ህይወተይ ኩሉ ሓሳበይ ብኤርትራዊት ከም ዝመላኽዑን በዚ ኸዓ ጥርጣርኡ ክትኸውን ትኽእል እያ ብዝብል ምዃኑን ነጊሩ ስሙ ኣላለየኒ። ሹመይ ፌሩዝ ይበሃል ኢለ ብምልላይ ናብ ዋና ርእስተይ ዝኾነ ኣተኹ። ብኸመይ ኣብ ሕድሕድ ስራሕተይ ሓደ ዓይነት ኮመንት ከም ዝበኒ እንትሓቶ ኣብ ዝኾነ ግዘ ክነግረኪ እየ ብዝብል ኣእሚኑ ስለ ህይወተይ ሓተተኒ። ስለ ህይወተይ ምንም ከም ዘይምልከቶ ነጊረ ደሓን ኩን ኢለ ዋይፋይ ዓጽየ ናብ ካሊእ ስርሐይ ከድኩ። ድሕሪ ዝተወሰነ መዓልትታት ከም ልማደይ ዝሰራሕክዎም ስራሕቲ ኣብ ኢንተርኔት ገዛና ኮይነ ዋይፋይ ከፊተ ናብ ፌስቡክ ኣተኹ። ሽዑ ካብቶም ኣብ ስራሕተይ ዝተዋሃቡኒ ኮመንትታት እንትርኢ ናይቲ ጀርመናዊ መንእሰይ ኣብ ቅድሚት ጸንሐኒ። ናይ ሎሚ ፍልይ ዝበለ እዩ። እምብዛ ኩርዓት ውድቀት እዩ ዝብል ኮመንት ነበረ። ብርሕቀት እንታይ ንምባል እዩ ኢለ ብኢንቦክስ ኣትየ ሓተትክዎ። ንሱ ግና ዝሓተትክዎ ገዲፉ ኩነታት ጥዕናይ ናብ ምሕታት ኣተወ። ብነገራቱ ሓሪቐ ንእኡ ተጻሪፈ ዋይፋይ ዓጽየ ስልከይ ኣቐመጥኩ። ንኻሊእ መዓልቱ ኣብ ኮመንት ቁጥዐ ንመን ፈትሐ ዝብል ጽሑፍ በቲ ጀርመናዊ ኮመንት ረኸብኩ። ሽዑ ተሰሚዑኒ ብግላዊ መራኸቢ እንታይ ደይ በዲለካ እንትብሎ ምንም ዝብል ምላሽ ሃበኒ። ኣነ ድማ ካባይ እንታይ ኢኻ ደሊኻ እንትብሎ ህይወት ታሪኩ ክጽሕፈለይ ከም ዝደሊ ነገረኒ። ኣነ እውን ንዓይ ንቻናለይ ዝጠቕመኒ ስለ ዝነበረ ብሓሳቡ ተሰማሚዐ ህይወት ታሪኹ ንኽነግረኒ ሓተትክዎ። እንተ ንሱ ግና ፈለማ ስለ ናተይ ክነግሮ እዩ ዝደለየ። ብመልሱ እናሰሓቅኩ ናተይ ንምንታይ ደሊኻዮ እንትብሎ ንሱ ድማ ከምቲ ንስኺ ዝደለኽዮ ኢሉ መለሰለይ። ብሓቂ ዝገርም ሰብ እዩ። ባዕሉ ሓቲቱ ባዕሉ ድማ መልሲ ይምልስ ኢለ ተገረምኩ። ኣነ ታሪኹ ከም ዘይደልዮ ካብ ክሳድ ንላዕሊ እንትዛረብ፣ ንሱ ድማ ታሪኹ ከም ዘድልየኒ ተዛሪቡኒ። ብነገራቱ እናሰሓቕኩ ኣተሓሳስብኡ ደስ እንዳበለኒ፣ ስለ ናቱ ታሪኽ ፈለማ ከጫውተኒ እሞ ብድሕሪኡ ድማ ኣነ ክነግሮ ተሰማማዕና። ግናኸ ስለምንታይ ተመሳሳሊ ኮመንት ይበኒ ከም ዝነበረ እንትሓቶ፣ ኣድህቦ ንምርካብ ጥራሕ ከም ዝነበረ ነገረኒ እሞ ስልኪ ተለዋወጥና። ብስልኪ ደዊሉ ስለ ህይወቱ እንተዘንተወለይ ንብዓት ካብ ኣዒንተይ ምንጥብጣብ ጀመረ። ብኽያተይ ክቆጻጸሮ ስለ ዘይከኣልኩ ኸኣ ዓው ኢለ ከልቅስ ጀመርኩ። ብኣንጻሩ ንሱ ከጸናንዐኒ ጀመረ። ዛንትኡ ብዙሕ እዩ ኣዕሊሉኒ። ብዝተወሰነ ከምዚ ኢለ ክነግረኩም፣ ኣብ ኤርትራ ከም ዝተወለደን ቅድሚ 11 ዓመት ብኸመይ ናብ ጀርመን ከም ዝኸደን ኣብ ኣስመራ ብጣዕሚ ዘፍቅራ ኣፍቃሪት ከም ዝነበረቶን ክምርዓው እንትብሉ ስድራ ኣፍቃሪቱ ዘኽታማት ስለ ዝነበሩ ወለዱ ምስኣ ከም ዘየምርዕውዎን ምስ ሓንቲ ጓል ሃፍታም ከምርዕውዎ ከም ዝተዳለዉን እንትነግርዎ፣ ንሱ ኸኣ ምስ ኣፍቃሪቱ ተታሒዙ ናብ ስደት ጉዕዞ ጀመረ። ብድሕሪ እዚ ኣብ ስደት ብዙሕ ግፍዕታት እናረኣዩ ብጥሜትን ጻምእን ሊብያ በጽሑ። ኣብ ሊብያ ብጨካናት ደለልቲ ተታሒዞም ነንውልቆም 5000 ዶላር ክኸፍሉ ከም ዘለዎም፣ እንተዘይኮይኑ ድማ ክልተ ኩላሊቶም ኣውፂኦም ከም ዝሸጥዎም ንወለዶም ተነገሮም። ስድርኡ እውን ብመነባብሮኦም ደሓን ስለ ዝነበሩ ካብትን ካብትን ኢሎም ከፈሉሉ። ስድራ ኣፍቃሪቱ ግና ናብ ዝኽትምንኦም ዝኽትምና ከም ዝኾነ ኣሊሾም ዝሕግዞም ከም ዝሰኣኑ ነቶም ደለልቲ እናበኸዩ እንትነግርዎም፣ ንሶም ከዓ ከም ዝቐትልዋ ነጊሮም ስልኪ ዓጸውዎ። ንሱ ዝተባሃሎ ስለ ዝኸፈለ ብለይቲ ካብታ ኣዝዩ ዘፍቅራ ኣፍቃሪቱ ፈልዮም ብመኪና ወሰድዎ። ድሕሪ ብዙሕ ምንግልታዕ ከዓ ናብ ሃገረ ጀርመን ኣተወ። ን11 ዓመት ግና ኣፍቃሪቱ ብህይወት ተሃሉ ኣይተሃሉ ምንም ክፈልጥ ከም ዘይከኣለ ብዘሕዝን ድምፂ ነገረኒ። ካብ በዓል ታሪኽ ብኢሰ ንብዓተይ ምቁጽጻር ዝዓበየኒ ድማ በዚ እዩ ነይሩ። ኣብ ሓቃዊ ዝስንዶም ዛንታታት ክሳብ ሕዚ ከምዚ ዝበለ ዘሕዝን ዛንታ ኣዘንትዎ ኣይፈልጥን። እዚ ኸዓ ንዓይ ከቢድ ነበረ። ሽዑ ድማ እስከ ንስኺ ስለ ህይወትኪ ንገርኒ እንትብለኒ፣ ካብ ናቱ ህይወት ኣንጻር ምንም ስለ ዘይነበረ ኩሉ ነገረይ ብንጽህና ነገርክዎ። ናተይ ናይ ህይወት ዘሕዝን ዛንታ ዘይኮነስ የግዳስ የስሕቕ ስለ ዝነበረ ናብ ሰሓቕ ኣተና። ብድሕሪ እዚ ኩሉ ግዜ ምሸት ምሸት ናባይ እናደወለ የጻውተኒ። ን4 ኣዋርሕ ዝኣክል ስለ ናተይን ናቱን እናተዘራረብና ከም ዋዛ 4 ወርሒ ኣሕሊፍናዮ። ሓደ እዋን ስለ ርክብና እንተነዋግዕ ኣዝዩ ከም ዘፍቅረኒ ነጊሩኒ። ኣነ እውን ዋላ እንተኾንኩ ብኣካል ኣይንፍለጦ፣ ልበይ ግና ብጣዕሚ ከም ዘፍቀሮ ስለ ዝነገረኒ ኣነ ዋላ ከም ዘፍቀርክዎ ነጊረዮ። ፍቕርና ጀሚርና። ድሕሪ ሓደ ወርሒ ናብ ኣዲስ ኣበባ ንኽኸይድ ኣብኡ ንኽነብር እንትነግረኒ ንስድራ ቤተይ ኣእሚነ ብምሉእ ወጻኢ ናቱ ናብ ኢትዮጵያ ከተማ ኣዲስ ኣበባ ጉዕዞ ጀመርኩ። ኣብ ኣዲስ ኣበባ እንትኣቱ ኣብ ኣዲስ ኣበባ ትነብር ጓል ሓትንኡ ተቐቢላትኒ። ናብቲ ዝተኻረየትለይ ገዛ ቅድሚ ምኻድና ኣብ ሓደ ሬስቶራንት ምግቢ በላዕና። ድሕሪ ሰዓታት ናብቲ ዝተኻረየትለይ ገዛ ኸድና እሞ ኣብኡ ኸዓ ክሳብ ሕዚ ይነብር ኣለኹ። ኣፍቃሪየ ወርሒ ወርሒ ገንዘብ ይልእኸለይ እዩ። ምኽንያቱ ኣብ ቀረባ ግዜያት ናብ ጀርመን ክኣቱ ፕሮሰስ ጀሚሩለይ እዩ። ብኣካል ዘይፈልጦ ኣፍቃሪየ ከምቶም ሕሉፍ መዓልትታት ብስልኪ ናይ ሓዳር ሕቶ ሓተተኒ እሞ ኣነ እውን ብፎቶን ብድምፅን ዝፈልጦ ካብኡ ብዝበለጸ ኸዓ ልበይ ንዝኣመነሉ ፍቕረይ ሕራይ በልክዎ እሞ ኣደይን ኣቦይን ናብዚ ናብ ኣዲስ ኣበባ ውራይ ጓሎም ንኽገብሩ ኣምፂአዮም። ንመርዓ ክልቴና ዘድሊ ገንዘብ ኣፍቃሪየ ሰደደለይ። ኣድላይ ዘበለ ነገር ንሓደ ወርሒ ዝኣክል ምድልዋት ገበርኩ። ብመርዓ ክልቴና ጥርጣረ ዝነበሮም ወለድና ደው ኢሉ ዶ ክብሉ ዕረፍቲ ኣይነበሮምን። መርዓና ክልተ ሰሙን ጥራሕ እዩ ተሪፍዎ ዘሎ። ንውራይና ዘበለ ኩሉ ንፀብሒ፣ ንእንጀራ፣ ኮታስ ንኩሉ ነገር ዝኾን ተዳልዩ። ነቲ ንኻብ ጀርመን ዝመፀ ኣፍቃሪየ ጥራሕ እዮም ዝጽበዩ ዘለዉ። ነፍቃሪየ ብስልኪ ንምርካብ ካብ ዝሙክር ኣርባዕተ መዓልትታት ገይረ ኣለኹ። ግና ዋላ እንተኾነ ስልኩ ክሰርሐለይ ኣይከኣለን። ንጓል ሓትንኡ እንተደወልኩላ ስልካ ምስራሕ ኣቢኒ። ዝኹሉ ኣዋርሕ ኣብ ኣዲስ ኣበባ እንትነብር ክሳብ ሕዚ ናብ ገዛ እንዳ ጓል ሓትንኡ ከይደ ኣይፈልጥን። በዚ ነገር ከዓ ወለደይ ተጨኒቖም ዝያዳ ይጭቕጭቑን ኣለዉ። ንመርዓና ክልተ ሰሙን ጥራሕ ኣብ ዝተረፈሉ ድሃይ ኣፍቃሪየ ስኢነ ምረት ስድራ ቤተይ መቐመጢ ስኢኑኒ ኣሎ። ኣሕዋተይ መርዓና ኣኺሉ ዳስ ክትከል ሰሙናት ኣብ ዝተረፉ ድሃይ ኣፍቃሪየ ስኢነ ኣለኹ። በጃኹም ፍታሕ ንዝሰኣንኩ ሓፍትኹም ፍታሕ ንኽረክብ ማዕዳኹም ሃቡኒ። መርዓና ክልተ ሰሙን ጥራሕ ተሪፍዎ። እንታይ ትመኽሩኒ? ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። እዚ ዛንታ ኣመና መሕዘንን ኣመና መጨነቕን እዩ። ነዛ በዓልቲ ዛንታና ሓሳብ ርእይቶኹም ኣብ ናይ ኮመንት መፅሓፍ ቦታ ግደፉላ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ነዚ ቻናል ላይክ፣ ሼር፣ ሳብስክራይብ ምግባር ከይትርስዑ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናይ ንኹላትና። ክሳብ መወዳእታ ምሳይ ስለ ዝጸናሕኩም የቐኒለይ።